ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሓሙስ 9 ሕዳር ዝተዳለወ ዕለታዊ ዜናታት ሒዘልኩም መጺአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ናብ ስዑድያ ኣምሪሑ። ኣብ መንጎ ሰራዊት ኢትዮጵያን ዕጡቓት ፋኖን ኣብ ከተማ ላሊበላ ውግእ ተኻይዱ። ድሮን ኣሜሪካ ብኢራን ብዝድገፉ ዕጡቓት የመን ተሃሪማ ወዲቓ። ካናዳ ኣብ ናይጄርያ ንዝርከብ ኤምባሲኣ ዓጽያ። ኣብ ኲናት ሱዳን ሓድሽ ዓሌታዊ ቅትለታት ከም ዝተኸሰተን ካልእን ዝድህስስ መደባት ሒዘልኩም መጺአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ፕሬዚደንት ኢሳያስ ኣፈወርቂ ናብ ስዑድያ ኣምሪሑ። ፕሬዚደንት ኢሳያስ ኣፈወርቂ ኣብ ዋዕላ ስዑድ ዓረብ ኣፍሪቃ ንምስታፍ ሎሚ 9 ሕዳር ኣብ ሰዓታት ናይ ንግሆ ናብ ሪያድ ከም ዘቕንዐ ተፈሊጡ። ኣብቲ ሚኒስትር ዜና የማነ ገብረ መስቀል ዝዘርግሖ ሓበሬታ፣ ሚኒስትር ጉዳያት ወጻኢ ዑስማን ሳልሕ፣ ሚኒስትር ንግድን ኢንዱስትሪን ነስረዲን በኺት፣ ሓላፊ ቁጠባዊ ጉዳያት ህግደፍ ሓጎስ ገብረህይወትን ካልኦትን ሓቢሮም ተጓዒዞም ከም ዘለዉ ተፈሊጡ። ስዑድ ዓረብ ክልተ ዋዕላታት ማለት ዋዕላ ዓረብ ኣፍሪቃ፣ ሕብረት ኣፍሪቃን ማሕበር ሃገራት ዓረብን ከምኡውን ዋዕላ ስዑድ ዓረብ ኣፍሪቃ ብሓደ እዋን ን10ን 11 ሕዳርን ከተእንግድ ክትዳሎ ከም ዝጸንሐት ይፍለጥ። እንተኾነ እቲ ንመበል ሓሙሻይ ግዜ ክካየድ ተሓሲቡ ዝነበረ ዋዕላ ዓረብ ኣፍሪቃ ብሰንኪ እቲ ኣብ ቃዛ ንዝተፈጠረ ቅልውላውን ኣብ መንጎ ሃገራት ኣፍሪቃ ተፈጢሩ ዘሎ ምምቕቓል ኣብዚ ጉዳይ ንዘይተወሰነ ግዜ ክሰጋገር ከም ዝተወሰነ፣ ኣክንዱ ህጹጽ ኣኼባ ሃገራት ዓረብ ክካየድ ከም ዝኾነን ንሚኒስትሪ ጉዳያት ወጻኢ ስዑድያ ጠቒሰን ማዕከናት ዜና እታ ሃገር ኣቃሊሐን። ኤርትራ ብተዓዛብነት ደረጃ ኣባል ማሕበራት ዓረብ ምዃና ይፍለጥ። ምስዚ ዋዕላ ተተሓሒዙ ኣኼባ ውድብ እስላማዊ ምትሕግጋዝ እውን ከም ዝካየድ ዝተፈለጠ ኮይኑ፣ ኣብቲ ኣኼባ ፕሬዚደንት ኢራን ኢብራሂም ራይሲ ክሳተፍ ትጽቢት ይግበር። መብዛሕትአን ሃገራት ዓረብ ኣብዚ እዋናዊ ኩነታት እስራኤል ሓማስ ተሪር መርገጺ ብዘይምውሳደን ዝተፈላለየ ነቐፌታ ክቐርብ ዝጸንሐ ክኸውን እንከሎ፣ እዚ ዋዕላታት ዘሕልፎ ውሳነ ብኣግኡ ልዑል ትኹረት ረኺቡ ኣሎ። ብኻልእ ገጽ፣ ፈላሚ ዋዕላ ስዑድ ዓረብ ኣፍሪቃ ግን ኣብ ዝተመደበሉ ግዜ ቀዳም 11 ሕዳር ከም ዝካየድ መግለጺ ሚኒስትሪ ጉዳያት ወጻኢ ወሲኹ ኣፍሊጡ ኣሎ። ስዑድ ዓረብ ነዚ ንፈለማ ግዜ ተእንግዶ ዘላ ዋዕላ ስዑድ ዓረብ ኣፍሪቃ ኣብታ ኣህጉር ንዘለዋ ፖለቲካውን ቁጠባውን መደባትን ጽልዋን ንምስፋሕ ከም እትጥቀመሉ ይግለጽ። ኤርትራ ምስ ስዑድ ዓረብ ጽኑዕ ዝምድና ከም ዘለዋ ዝፍለጥ ኮይኑ፣ ፕሬዚደንት ኢሳያስ ኣፈወርቂ ኣብ ዝሓለፈ ለካቲት ናብታ ሃገር ብምብጻሕ ምስ ወራስ ዘውዲ ንግስነት ስዑድ ዓረብ ልኡል መሓመድ ቢን ሳልማን ዝርከቦም ላዕለዎት ሰበ ስልጣን እታ ሃገር ከም ዝተዘራረበ ይዝከር። ኣብ መንጎ ሰራዊት ኢትዮጵያን ዕጡቓት ፋኖን ኣብ ከተማ ላሊበላ ውግእ ተኻይዱ። ኣብ መንጎ ሓይልታት ጸጥታ መንግስትን ዕጡቓት ፋኖን ኣብ ታሪኻዊት ከተማ ላሊበላ ውግእ ከም ዝተወልዐ ነበርቲ ገሊጾም። ላሊበላ ኣብ 13 ክፍለ ዘበን ካብ ከውሒ ተፈልፊሉ ዝተሰርሐን ኣብ መዝገብ ቅርስታት ዓለም ዩኒስኮ ዝሰፈሩን ኣብያተ ክርስቲያናት ዝርከቡላ ከተማ እያ። ጉጅለ ፋኖ ክብተን ትእዛዝ ካብ ዝተዋህበሉ እዋን ኣትሒዙ ኣብ ዙርያ እታ ከተማ ኣንጻር ሓይልታት ጸጥታ መንግስቲ ክዋጋእ ጸኒሑ እዩ። እቲ ተወሊዑ ዝተባህለ ውግእ ዝምልከት ካብ ወኪል ሮይተርስ ሕቶ ዝቐረበሉ ወሃቢ ቃል መንግስቲ ኢትዮጵያ ለገሰ ቱሉ ነቲ ሓበሬታ ኣይተቐበሎን። ነበርቲ እታ ከተማ ግን ሓያል ውግእ ተላዒሉ ከም ዝነበረን ረቡዕ ንግሆ ኣብ መዕርፎ ነፈርቲ ላሊበላ ክትዓልብ ዝነበራ ነፋሪት ከም ዘይዓለበትን ገሊጾም። ዙርያ እታ ከተማ ንዝሓለፉ ሸውዓተ ኣዋርሕ ዓውደ ውግእ ሰራዊት መንግስትን ዕጡቓትን ፋኖን ኮይኑ ጸኒሑ ኣሎ። መንግስቲ ቀዳማይ ሚኒስትር ኣብይ ኣሕመድ ነቲ ግጭት ንምቁጽጻር ኣብ ነሓሰ ንሽዱሽተ ኣዋርሕ ዝጸንሐ ህጹጽ እዋን ኣዊጁ እዩ። እዚ ድማ መንግስቲ ንከተማ ላሊበላ ሓዊሱ ኣብ መጀመርታ ኣብ ትሕቲ ዕጡቓት ፋኖ ኣትየን ዝነበራ ከተማታት ኣምሓራ ደጊሙ ክቆጻጸር ኣኽኢልዎ እዩ። ዕጡቓት ፋኖ ኣብቲ ኣብ መንጎ ሓይልታት ትግራይን ሰራዊት ኢትዮጵያን ኣብ 2020 ዝተወልዐ ውግእ ኣብ ጎድኒ ሰራዊት መንግስቲ ተሰሊፎም ተዋጊኦም እዮም። ኲናት ትግራይ ኣብ ፕሪቶርያ ብዝተፈረመ ውዕል ሰላም ደው ምስ በለ፣ መንግስቲ ነቲ ጉጅለ ፍሉይ ሓይሊ ኣምሓራን ናብ ሰራዊት ምክልኻል ንምጽንባር ድሕሪ ምውሳኑ ወጥሪ ተላዒሉ። ሓይልታት ኣምሓራ ውሳነ መንግስቲ ናብቲ ክልል ዝቐንዐ ስግኣት ጸጥታ ከይከላኸሉ ዝገብር ከም ዝኾነ እዮም ዝገልጹ። ብመንግስቲ ዝቖመ ኮሚሽን ሰብኣዊ መሰላት ኢትዮጵያ፣ እቲ ውግእ ካብ ዝጅምር ኣብ ክልል ኣምሓራ ኣስታት 3000 ሰባት ካብ መንበሪኦም ከም ዝተፈናቐሉ ኣፍሊጡ እዩ። ድሮን ኣሜሪካ ብኢራን ብዝድገፉ ዕጡቓት የመን ተሃሪማ ወዲቓ። ዕጡቓት ሑቲ የመን ንሓንቲ ወታደራዊት ሰብ ኣልቦ ነፋሪት ድሮን ኣሜሪካ ከም ዘውደቑ ሰበ ስልጣን ኣሜሪካን ምስ ኢራን ርክብ ዘለዎ ምንቅስቓስ ሑቲን ገሊጹ። እታ MQ-9 ዝዓይነታ ድሮን ኣሜሪካ ብሓይልታት ሑቲ ከም ዝተወቕዐትን ኣብ ገማግም ባሕሪ የመን ምውዳቓ ሓደ በዓል ስልጣን ሓቢሩ። ወታደራዊ ወሃቢ ቃል ሑቲ እውን ነዚ ኣረጋጊጹ ኣሎ። እዚ ክስተት ኣጋጢሙ ዘሎ ድማ ኣሜሪካ ብኢራን ዝድገፉ ጉጅለታት ኣብ ማእከላይ ምብራቕ ንዝገብርዎ ንጥፈታት ብጥንቃቐ ትከታተሎ ኣብ ዘላትሉ እዋን እዩ። ኣብ ዝሓለፈ ወርሒ ሓንቲ መርከብ ውግእ ኣሜሪካ ዕጡቓት ሑቲ ካብ የመን ናብ እስራኤል ኣንፈት ንዝወንጨፍዎ ክሩዝ ሚሳይላትን ሓያሎ ሰብ ኣልቦ ነፈርትን ከም ዝመከተት ይዝከር። ኣሜሪካ ምስዚ ኲናት እስራኤልን ቃዛን ብዝተሓሓዘ ድሕሪ ዘጋጠማ ዞባዊ ወጥሪ መራኽብ ጽዕነት ነፈርቲ፣ ማሪንን ደገፍ ወሃብቲ መራኽብን ዘጠቓልሉ ወታደራዊ ንብረት ናብ ማእከላይ ምብራቕ ኣግዒዛ ኣላ። እዚ ድማ ኣብ መንጎ የመንን እስራኤልን ኣብ ዝርከብ ክፋል ቀይሕ ባሕሪ ኣብ ወታደራዊ መራኽብ ዝዓረደ ሰራዊት የጠቓልል። ዕጡቓት ሑቲ የመን ብኢራን ዝድገፉ ኮይኖም፣ ካብ 2014 ጀሚሮም ኣንጻር ብስዑዲ ዓረብ ዝድገፍ ወግዓዊ መንግስቲ የመን ኣብ ዝተናውሐ ኲናት ሓድሕድ ተጸሚዶም ምጽንሖም ይፍለጥ። ምክትል መራሒ ናይቲ ኣብቲ ዞባ ብኢራን ዝድገፍ ሊባኖሳዊ ሂዝቦላህ ዝኾነ ሸኽ ናይም ቃሲም ኣብ ሰሙን ኣብ ቢቢሲ ኣብ ዝሃቦ መግለጺ፣ እስራኤል ኣብ ቃዛ ትፍጽሞ ዘላ ቀትሊ ሰላማውያን ሰባት ንማእከላይ ምብራቕ ናብ ሓደጋ ዘስፍሐ ኲናት ከም ዘእቱ ኣጠንቂቑ እዩ። ኣብቲ ዞባ ኣዝዩ ከቢድን ሓደገኛን ምዕባለታት ከጋጥም ይኽእል እዩ፣ ነቲ ሳዕቤናቱ ድማ ደው ከብሎ ዝኽእል ኣካል የለን ክብል ተዛሪቡ እዩ። እዚ ከምዚ ኢሉ እንከሎ፣ ኣሜሪካ እውን ትማሊ ረቡዕ ኣብ ምብራቓዊ ሶርያ ኣብ ዝርከብ እስላማዊ ሓለዋ ሰውራ ኢራንን ምስኡ ዝተሓሓዙ ጉጅለታትን ይጥቀምሉ እዮም ዝበለቶም ወታደራዊ መሳለጥያ መጥቃዕቲ ከም ዘካየደት ገሊጻ ኣላ። ሓደ በዓል ስልጣን ፔንታጎን ኣብቲ ኣብ ውሽጢ ዝሓለፉ ሰሙናት ንኻልኣይ ግዜ ዝተፈጸመ መጥቃዕቲ ኣብ ዒራቕን ሶርያን ኣብ ልዕሊ ሓይልታት ኣሜሪካ ንዝተፈጸመ መጥቃዕቲ ግብረ መልሲ ምዃኑ ሓቢሩ። በቲ መጥቃዕቲ ምስቶም ብኢራን ዝድገፉ ኣብ ሶርያ ዝርከቡ ጉጅለታት ምትእስሳር ዘለዎም ትሽዓተ ሰባት ከም ዝተቐተሉ ይግለጽ። እዚ ኣሃዝ ግን ብዘይሻራዊ ኣካል ክረጋገጽ ኣይከኣለን። ካናዳ ኣብ ናይጄርያ ንዝርከብ ኤምባሲኣ ዓጽያ። ዝሓለፈ ሰሙን ኣብ ኤምባሲ ካናዳ ኣብ ናይጄርያ ብዝተኸሰተ ሓደጋ ባርዕ ክልተ ሰባት ድሕሪ ምማቶም፣ መንግስቲ ካናዳ ነቲ ኤምባሲ ንግዚኡ ከም ዝዓጽዎ ሚኒስትሪ ጉዳያት ወጻኢ እታ ሃገር ኣፍሊጡ። በዚ ዘጋጠመ ሓደጋ ካልኦት ክልተ ሰባት እውን ብኸቢድ ቆሲሎም ከም ዘለዉ ዝጠቐሱ ጸብጻባት እታ ሃገር፣ ጠንቂ እቲ ሓደጋ ብንጹር ንምፍላጥ መርመራ ክካየድ ጀሚሩ ከም ዘሎ ገሊጹ። እንተኾነ፣ እቲ ሓደጋ ባርዕ ኣብቲ ኤምባሲ ዝነበረት 2000 ሊትሮ ነዳዲ ዝነበረ ዓባይ ጀነሬተር ድሕሪ ምቅጻላ ዝሰዓበ ምዃኑ እዮም ዝተፈላለዩ ወገናት ዝሕብሩ ዘለዉ። ኣብ መጀመርታ ናይዚ ዓመት እዚ፣ ኣብ ደቡባዊ ምብራቕ ናይጄርያ ሓደ ዕጡቕ ናብ ቀጽሪ ኤምባሲ ኣሜሪካ ብምእታው መጥቃዕቲ ፈጺሙ ከም ዝነበረ፣ በቲ መጥቃዕቲ ክልተ ተሽከርከርቲ ክዓንዋ እንከለዋ፣ ክልተ ናይጄርያውያን ሰራሕተኛታት ከም እተቐትሉን ካልኦት ክልተ ኣባላት ፖሊስ እታ ሃገር ድማ ከም ዝቖሰሉን ይዝከር። ካናዳ ኣብ ናይጄርያ ብዕጡቓትን ሽበራውያን ጉጅለታት ዝፍጸሙ መጥቃዕትታት እውን ዛይዶም ከም ዘለዉ ብምግላጽ፣ ዜጋታት ንድሕነቶም ክብሉ ናብታ ሃገር ዝገብርዎ መገሻታት ከወንዝፍዎ ትጽውዕ ኣላ። ብተመሳሳሊ፣ እታ ዓመታዊ ኣስታት 117,000 ዜጋታት ናብ ናይጄርያ ከም ዝገሹ እትሕብር ብሪጣንያ፣ ኣሰር ካናዳ ብምኽታል ተመሳሳሊ መጠንቀቕታ ኣመሓላሊፋ ኣላ። ኣብ ኲናት ሱዳን ሓድሽ ዓሌታዊ ቅትለታት ተኸሲቱ። ኣብ ሱዳን ዞባ ምዕራብ ዳርፉር ብዘጋጠመ ስግኣት ምጽጻይ ዓሌት ብኣሽሓት ዝቑጸሩ ሰባት ክሃድሙ ከም ዝተገደዱ ትካል ዶብ ኣልቦ ሓኻይም ኣፍሊጡ። ሓይሊ ወሃቢ ህጹጽ ደገፍ ነቲ ኣብ ምዕራብ ዳርፉር ርእሰ ከተማ ኣልጄኒና ዝርከብ ዋና ቤት ጽሕፈት ሰራዊት ሱዳን ድሕሪ ምቁጽጻሩ እዩ እዚ ኣጋጢሙ ዘሎ። ሓይሊ ወሃቢ ህጹጽ ደገፍ ኣብቲ ዝተባህለ ዓሌታዊ ጎንጺ ከም ዘይተሳተፈ ይገልጽ። እቲ ብጀነራል ሓምዳን ዳጋሎ ሕሜቲ ዝምራሕ ሓይሊ ካብ ዝሓለፈ ሚያዝያ ጀሚሩ ነታ ሃገር ንምቁጽጻር ምስ ሰራዊት እታ ሃገር ይዋጋእ ኣሎ። ትካል ዶብ ኣልቦ ሓካይም ኣብቶም ዝሓለፉ ሰለስተ መዓልታት ናብ ቻድ ካብ መንጎ ዝሃደሙ 7000 ሰባት እቶም ዝበዝሑ ደቂ ኣንስትዮን ህጻናትን ከም ዝኾኑ ኣፍሊጡ። ኣብቲ ከባቢ ተቋጻሪ ሰብኣዊ መሰላት ዝኾነ ሓትም ዓሊ፣ ሓይሊ ወሃቢ ደገፍን መሻርኽቱ ሚሊሻታትን ናብታ ካብ ኤል ጀኒና ስግር ሩባ ትርከብ ኤርዳማታ ብኣፍራስ፣ ኣግማልን ሞተር ብሽክለታን ምስ መጹ ናብ ጫድ ከም ዝሃደመ ገሊጹ። ንሱ እቶም ሓይልታት ንብዙሓት ደቂ ተባዕትዮ ቀቲሎም፣ ንብዙሓት ደቂ ኣንስትዮ ከኣ ዓሚጾም ኢሉ። ንኤል ጀኒና ካብ ዝቋጸሩ ንደሓር ሓይሊ ወሃብ ደገፍን መሻርኽቱ ሚሊሻን ዓረብን ንዓሌት ማሳሊት ብምቕታል ንደቂ ኣንስትዮ ብምዕማጽን ብዝምታን ተኸሲሶም ኣለዉ። ካብዚ ብተወሳኺ ሓይሊ ወሃቢ ህጹጽ ደገፍ ሚሊሻ ዓረብን ኣብ ኤር ዳርማታ ኣብ ልዕሊ መዕቆቢ ተመዛበልቲ መጥቃዕቲ ብምፍጻም 800 ሰባት ከም ዝተቐተሉ ገሊጹ። ቅድሚ እቲ መጥቃዕቲ ካብቲ መዕቆቢ ምስ ስድሩ ዝሃደመ ሰብኣይ ንቢቢሲ ኣብ ዝሃቦ ቃል፣ ክሳብ ሕጂ ብህይወት ኣለኹ፣ ግን ብዙሕ እየ ስኢነ ኢሉ። ነባሪ ኤል ጄኒና ዓላ ባኪር፣ ሲቪላት ሰባት ካብቲ ውግእ ዘምልጡሉ ዝኾነ መንገዲ ከም ዘየለ ገሊጹ። ካልእ ሰራሕተኛ ሰብኣዊ ረድኤት ድማ፣ ዋላ እኳ ብዙሓት ናብ ቻድ ክሃድሙ እንተኸኣሉ፣ ሚሊሻታት ዓረብ ዶብ ንዝሰግሩ ሰባት ብዙሕ ገንዘብ ከኽፍሉ ይሓቱ ምህላዎም ግን፣ ብኣሽሓት ዝቑጸሩ ሰባት ኣብ ሱዳን ጅሆ ከም ዝተተሓዙ ሓቢሩ። ሓላፊ ፕሮግራም ምግቢ ዓለም ኣብ ቻድ ፒየር ሆኖራት፣ ኣሽሓት ስደተኛታት ምምጋብ ቀንዲ ብድሆ ከም ዝኾነ ገሊጹ። ኣብዚ እዋን እዚ ሓገዝ የድልየና እዩ፣ መዓልታዊ ምግቢ ከነውሕስ ኣለና፣ ዋላ ሓደ የብሎምን ኢሉ። ዳርፉር ዝማእከሉ ሓይሊ ወሃቢ ህጹጽ ደገፍ ኣብዚ ዓመት እዚ ኣብ ዝተወልዐ ግጭት ኣብቲ ዞባ ዓረብ ኣብ ልዕሊ ዝኾነ ይኹን ጉጅለታት ግፍዕታት ብምፍጻም ይኽሰስ። ካብ መፈለምታ እዚ ወርሒ ኣብ ዳርፉር ብዙሓት ግዝኣታት ዝቋጸር ዘሎ እቲ ንኡስ ወታደራዊ ጉጅለ፣ ኣብቲ ዞባ ካብ ዝርከባ ሓሙሽተ ግዝኣታት ነተን ኣርባዕተ ተቖጻጺርወን ይርከብ። ኣብ ስዑድ ዓረብ ክካየድ ዝጸንሐ ልዝብ ክልቲኦም ተጻባእቲ ወገናት ተኹሲ ደው ከብሉ ዝተገብረ ጻዕርታት ብዘይምስማሩ ብዘይፍረዩ ተሪፉ። ትካል ስደተኛታት ሕቡራት ሃገራት ኣብ ሱዳን ክእመን ዘይከኣል ሰብኣዊ ቅልውላው ይፍጠር ከም ዘሎ ሓቢሩ። ኲናት ሱዳን ካብ ዝጅምር ኣስታት 6 ሚልዮን ሰባት ካብ መረበቶም ተመዛቢሎም ይርከቡ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።